ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ከዓ ዓወት እናተመነና፣ ናብዚ ንሎሚ ዘዳለናልኩም መደብ ብዛዕባ ኣብ ገዛውቱ ሰራቒ መርዓት ብዝብል ቅጽል ዝፍለጥ ገጣሚ፣ ዘያሚ፣ ድምጻዊ፣ ስነ ጥበባዊ ሳምሶም ተኸስተ ወዲ ቀሺ ወይ ቀሻት ዝድህስስ ትሕዝቶ ኢና ሒዝናልኩም መጺና ዘለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ፣ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ከነብል። ዝበዛሕና ሰባት፣ ብፍላይ ኣብ ምድጋፍ ክለባት ፕሪምየር ሊግ ዓዲ እንግሊዝ እንነጥፍ ሰባት፣ ንጋንታታት ማንቸስተርን ኣርሰናልን ክምጉስን ክነቅፍን ንሰምዖ እዩ። ኣብ ቲክቶክ ተቖራሪጹ ዝተዘርግሐ ብዙሕ ናይ ጋዕዳ ደርፍታት እውን ኣለዎ። በብእዋኑ ዝደረፎም ብርክት ዝበሉ ደርፍታት እውን ኣለውዎ። ስነ ጥበባዊ ሳምሶም ተኸስተ ወዲ ቀሺ። ሳምሶም ተኸስተ ወዲ ቀሺ ይበሃል። ኣብ ኣስመራ፣ ኣርባዕተ ኣስመራ፣ ብፍቕሪ ስድራ፣ ቤተሰብ፣ መተዓብይቲ ማሚቑ ዓብዩ። ኣብዚ ግዜ እዚ ኣብ ስደት ስዊዘርላንድ ይቕመጥ ኣሎ። ሳምሶም ወዲ ቀሺ ስለ ዝኾነ፣ መብዛሕትኡ ሰብ ወዲ ቀሺ ኢሉ እዩ ዝጽውዖ ነይሩ። ምስ ግዜ ግን እታ ወዲ ቀሺ ትብል ዝነበረት ናብ ቀሻት እያ ጸርያ። ሳምሶም ብናይ ጋዕዳ ደርፍታት እዩ ናብ ስነ ጥበብ ዓለም ዝኣተወ። ኣብ ፈለማ ክራር ምስ መለኸ ኣብ ገዛውቱ ንደቂ ገዛውቱ መተዓብይቱ ናይ ጋዕዳ እናጻወተ እዩ ናይ ክራር ልምዱን ክእለቱን ኣዕብዩ። ምስ ግዜ ዓቕምን ክእለትን እናደለበ ምስ ከደ ድማ ካብ ገዛውቱ ሓሊፉ ናይ ጋዕዳ ደርፍታት ክጻወት ጀሚሩ። ጋዕዳ ዝብል እውን ካብቲ ኣጉዕት ማለት ኮፈል ዝመጸ ኮፍ ኢልካ ዝጽወት ምዃኑ እዩ ሳምሶም ዝገልጽ። ኣቦ ሳምሶም ንፉዕ ቀሺ ስለ ዝነበሩ፣ ወዶም ሳምሶም ከምኦም ቀዳሲ ወዳሲ ክኾንሎም እዮም ዝምነዩ ነይሮም። ኪኖ ትምኒት እውን ናብ ቤተ ክርስቲያን ንክኸይድ ይከታተልዎ ነይሮም። ኣብ ፈለማ ብጽቡቕ ትምህርቲ ናይ ቀሺ ክከታተል ዝጀመረ ሳምሶም፣ ደሓር ግን ምስ ግዜ ክቐጽዕ ጀሚሩ። ናብኡ ዝኸይድ ዘሎ ኣምሲሉ እውን ናብ እንዳ መሓመድ ሓጎስ ጅምናዝዩም ይኸይድ ነይሩ። ኣኹራባት ይፍትን ስለ ዝነበረ፣ ኣብኡ ድማ በዓል ሓድሽ ገብረ ዝበሃሉ ፍሉጣት ናይ ኣኹራባት ስለ ዝጸንሕዎ፣ ምስኦም ይሰርሕ ነይሩ። ድሕሪ ግዜ ኣቦኡ ምስ ፈለጠ፣ ድሌት ከም ዘይብሉ እውን ስለ ዝረኣዮ፣ ነቲ ናይ ቀሺ ትምህርቲ ኣቋሪጽዎ። ሳምሶም ገና ህጻን እንከሎ፣ ደርፊ እንታይ ምዃኑ ከይፈለጠ እዩ ምድራፍ ጀሚሩ። ቀጺሉ ተምሃራይ እንከሎ፣ ኣብ ቤት ትምህርቲ ክላስ ክላስ እናኸደ፣ ኣብ ናይ መዝሙር እዋን ይደርፍ ነበረ። እዚ ድማ ናይ ስነ ጥበብ ኣንፈት ሒዙ ከም ባህትኡ ክነጥፍን ብዙሕ ከፍርየሉን ሓጊዝዎ እዩ። ንሳምሶም ብዙሕ ናይ ጋዕዳ ደርፍታት ኣለዎ። ሓንቲ ካብኡ ኸኣ ብናይ ሕዳርብ ዜማ ዝተሰርሐት ግጥሚ ካብ ህይወቱ ዝተዓዘቦ፣ ዝረኣዮን ዝሰምዖን ገይሩ ዘዳለዋ እያ። ትሕዝቶ እዛ ደርፊ ኩሉ ወዲ ከተማ ዘሕለፎ ህይወት፣ ብሓፈሻ ኸኣ ደቂ ኣስመራ ዘሕለፎ ህይወት እተዘንቱ እያ። ብትዝታ ንድሕሪት እትመልስ ተንካፊት ደርፊ እያ። ሳምሶም ኣብ ገዛውቲ ኣርባዕተ ኣስመራ ብሰራቒ መርዓት እዩ ዝፍለጥ። እቲ ዛንታ ድማ ከምዚ ይመስል። ሳምሶም ኣብ ከባቢ ገዛውቶም ሳምራዊት ትበሃል ዝፈትዋ ጓል ነይራቶ። ንፍቕሪ ንምዛር ዘይኮነ ግን ንነዊሕ መጻኢ ንናብራ ሓዳር ሓሲቡ እዩ ጠሚትዋ። ኣብ ገዛውቶም ዝርከብ እንዳ ድኳን እናረኸበን ካብ ገዛኣ ቆልዑ ገይሩ እናጸውዐን እውን ሌሎኦም ከም ዝዓሙቕ ገይሩ። ነዚ ኣጋጣሚ መዝሚዙ ድማ ሳምሶም ንፍቕሪ ይሓታ እሞ፣ ሳምራዊት እውን ኣብ ተመሳሳሊ ስምዒት ስለ ዝነበረት ሕራይ ትብል። ፍቕሮም ይጅምሩ። ብሓንሳብ ይወጹ፣ ሻሂ ይሰትዩ፣ ጥዑም ዕላል ፍቕሪ እውን ይቋደሱ። ብሓንሳብ ዘሕልፍዎ እዋን እውን እናበዝሐ ከደ። ሓደ እዋን ግን ደሓን ኣለና እናበሉ ስድራ ሳምራዊት ምስ ኣብ ከባቢ ገዛውትኦም ዝርከብ ሰብ ከሕጽይዋ ይሓስቡ። ብባህሊ መሰረት ወግዒ ተገይሩ እውን ሕጸ ይቑጸር። በዚ ልባ ዝተሰብረ ሳምራዊት እውን ንሳምሶም ኩሉ ትነግሮ። እቲ ኣብ ኣፍላ ፍቕሪ ዝነበረ ሳምሶም ከኣ ነዚ ምስ ሰምዐ ብጣዕሚ ይጉዳእ እሞ ሓደ ሓሳብ ኣብ ኣእምሮኡ ይመጾ። ነዚ ሓሳብ ንምግባር ከኣ ምስ ኣዕሩኽቱ ተማኺሩ ኣብ መዓልቲ ሕጸኣ ንሳምራዊት ካብ ገዝኣ ሒዝዋ ይኸይድ። ኣብቲ እዋን ሳምራዊት እቲ ሓሳብ ኣቐዲሙ ኣካፊልዋ ስለ ዘይነበረ ኣብ መጀመርታ ጋን ይኾና እሞ ሰገጥ ትብል። ደሓር ግን በዚ ሓሳብ ስለ ዝተሰማምዐት ተቐበለቶ። ድሕሪ እዚ እዋን ሕጸ ኣኸለ እሞ ወየ መርዓት ተሳእነት። መርዓት ተበልካ መርዓት የለን ኮነ። ስድራ ቤት ክልቲኡ ወገን እውን ኣብ ከቢድ ስንባደን ጓህን ወደቑ። ደሓር ግን ሳምሶም ንሳምራዊት ብሰብ ገይሩ ስለ ዘጸውዓ፣ ነታ ሰብ ይረኽብዋ እሞ መንነት ሳምሶም ክትነግሮም ትግደድ። ብመሰረት እዚ ሓበሬታ፣ ስድራ ሳምራዊት ንገዛ ሳምሶም ከይዶም ኩሉ እቲ ዘጋጠመ ነገር ነገርዎም። ደሓን ኣለኹ ኢሉ ንገዝኡ ዝኸደ ሳምሶም እውን ድሮ ስድርኡ ፈሊጦም ኩሉ እቲ ዝተባህለ ነገርዎ። ኣማራጺ ዘይነበሮ ሳምሶም ናብቲ ቦታ ወሲዱ ጓሎም ኣረከቦም። ድሕሪ እዚ እቶም ስድራ ፍቕሮም ሪኦም ንጓሎም ንሳምሶም ክህብዎ ይሓስቡ እሞ፣ ደሓር ግን ሳምሶም ብዕድመ ንእሽቶ ዘይበሰለ፣ ንእስነትን ዋዕን ዝነበሮ ወዲ 22 ዓመት መንእሰይ ስለ ዝነበረ ሓሳቦም ኣቋረጽዎ። ብቁጥዐን ነድርን ዝተደረኹ ገለ ቤተሰብ እውን ንሳምሶም ጓልና ጨውዩ ብምባል ናብ እንዳ ፖሊስ ይኸስዎ። ብድሌተይ ኢላ ስለ ዝመስከረት ሳምራዊት ግን ሳምሶም ካብ ማእሰርቲ ይድሕን። ድሕሪ እዚ ብዙሕ ውረድ ደይብ ስለ ዝተፈጥረ ሳምራዊትን ሳምሶምን ንነዊሕ እዋን ክፈላለዩ ተገዲዶም። ድሕሪ ነዊሕ ትጽቢት ግን ሃንደበት ሳምሶም ንሳምራዊት ይሪኣ እሞ ይራኸቡ እውን። ከም እንደገና እናተራኸቡ ድማ ፍቕሮም ከሐድሱ ይጅምሩ። ሓደ መዓልቲ ግን ሃንደበት ሳምሶምን ሳምራዊትን ሻሂ ሰትዮም እናተመልሱ እንከለዉ ሓዋ ይሪኦም እሞ ኣብቲ ገዛ ኲናት ይፍጠር። ድሕሪ ብዙሕ ውረድ ደይብ ስድራ ሳምራዊት ንሳምሶም ክህብዎ ኣብ መደምደምታ ይበጽሑ። ድሕሪ እዚ ኩሉ ኣብ መወዳእታ ሳምሶምን ሳምራዊትን ብስድራ ተመሪቖም ኣብ ኣቦኦም የሕልፉ። ፍረ ፍቕሮም ዝኾኑ ቆልዑ ወሊዶም ድማ ክሳብ ሕጂ ብሓባር ንናብራ ዓለም ኣብ ምግጣም ይርከቡ። ሎሚ ንድሕሪት ተመሊሱ እንክዝክሮ ስድራኡ ይኹን ንሱ ልክዕ ከም ዝነበሩ እዩ ሳምሶም ዝገልጽ። በዚ ታሪኽ እዩ ድማ ንሳምሶም ኣብ ገዛውቱ ሰራቒ መርዓ ዝብል ሳጓ ዝረገቦ። ሳምሶም ግን ሰሪቑ ዘይኮነ፣ ስድራ ዘይፈለጥዎም ፍቑራት ስለ ዝነበሩ ፍቕሪ እዩ ወሲዱ። ሳምሶም ካቲም ብሩረይ ትብል ናይ ሕዳርብ ህርመት ዘለዋ ናይ ጋዕዳ ደርፊ ኣላቶ። እታ ደርፊ ግን ናቱ ከም ዘይኮነትን ኣብ ኣራብዓይ ዙርያ ኮይኑ ንሳዋ ኣብ ዝበረደሉ እዋን ከም ዝሰምዓ እዩ ዝሕብር። እዮብ ዝበሃል ኣብ ጨዓ ሓድሽ ዓዲ ገዛውቱ ስዉእ ነዛ ደርፊ ይደርፋ ከም ዝነበረን ምልከት ክራርን ጥዑም ድምጽን ከም ዝነበሮ እውን ሳምሶም ወሲኹ የዕልል። ሳምሶምን በዓልቲ ቤቱ ሳምራዊትን ኣብዚ እዋን ሸውዓተ ቆልዑ ወሊዶም ብፍቕርን ስኒትን ይነብሩ ኣለዉ። እቲ ዘገርም ግን ሳምሶም ወዲ 45 ዓመት ጥራይ ምህላዉ እዩ። በዚ ኣጋጣሚ ንሕና እውን ብወገንና ዓይኒ ኣባይ ይፈነልኩም ማሻላህ ክንብል ንፈቱ። ንሳምሶም ኣብርሃለይ ትብል ናይ ጓይላ ደርፊ እውን ኣላቶ። ግጥሚ ሳምሶም ባዕሉ ዝገበረላ ክኸውን እንከሎ፣ ገለ ካብ ባህላዊ ጓይላታት ናይ ህዝቢ ግጥምታት እውን ወሲኽላ እዩ። ዜማ እውን ባዕሉ ኮይኑ ናይ ህዝቢ ኣመሓይሹ ዝሰርሓ ደርፊ እያ። ብዘይካዚ ሳምሶም ናይ ጋዕዳ ዝነበረ ናብ ጓይላ ቀይሩ ዝደረፎም ደርፍታት እውን ኣለውዎ። ሳምሶም ናይ መጀመርታ ኣብ ስቱድዮ ኣትዩ ዝሰርሓ ደርፊ መተዓቢተይ ትብል ኮይና፣ ኣብ 2013 ኣብ ኣዲስ ኣበባ ምስ ኣተወ ዝደረፋ እያ። ድሕሪ እዚ ነቶም ኣብ ላምፔዱዛ ዝሞቱ ኣሕዋትና ዝሰርሓ ብማይኖር ቅኒት ገይሩ ዝተጻወታ ዕጫ ባሕሪ ትብል ደርፊ ሰሪሑሎም። ቀጺሉ ስደተይ ኣጽርኒ ትብል ናይ ፍቕሪ ደርፊ ሰሪሑ። ግጥምን ዜማን እዛ ደርፊ ባዕሉ ሳምሶም ዝገበረላ ኮይና፣ ዝፈትዋ ስርሑ ድማ እያ። እዛ ደርፊ ብቪድዮ ክሊፕ ዝተሰርሐት፣ ኣብ መብራት ሃይሊ ኸኣ ዝተሳእለት እያ። ኣብ ምዝርጋሕ እኹል ኣፍልጦ ስለ ዘይነበሮ ግን ሳምሶም ከም ትጽቢቱ ከም ዘይከደት እዩ ዝገልጽ። ድሕሪ እዚ ሳምሶም ካብ ኢትዮጵያ ብሱዳን ሊብያ ገይሩ ናብ ኤውሮጳ ኣተወ። ድሕሪ ገለ ዓመታት ኣብ ኤውሮጳ ድማ ግጥሚ ግራይ ዜማ ድማ ወዲ ናዙ ዝሰርሓሉ ክንእስ እየ ገና ትብል ደርፊ ሰርሐ። ቀጺሉ መለይ ትብል ኣብ ዩቲዩብ ፍርቂ ሚልዮን ዝተራእየት፣ ጽቡቕ ተዓዘብቲ ዝረኸበት፣ ባዕሉ ግጥሚ ዜማ እውን ናቱን ናይ ህዝብን ሓዊሱ ዝገበራ ደርፊ ዓዩ። ሳምሶም ዋላ እኳ ኣብ ዓዲ ጓና ስደት ይሃሉ፣ ክሳብ ሎሚ ግን ምስ ናይ ምድራፍ ዓቕሙን ክእለቱን እዩ ዘሎ። ፍሉይ ህርመት ክራሩ፣ መረዋሕ ድምጹ፣ ፍሉይ ናይ ምልጋብ ክእለት ክሳብ ሎሚ ኣይጎደለን ዘሎ እዩ ዘብል። ካብ ሰሪሕዎ ዘሎ ንላዕሊ ሰሪሑ ክመጸና ኸኣ ትምኒት ኩልና እዩ። እምበኣርከስ ክቡራት ተኸታተልቲ መደባትና፣ ብዘቕርብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።